سلام كبراتن كبرانن تخاتلت مدب كب تاريخ كم يكنيكم نلمون كابتا كولونيل جبرك زابير محري أبكرتشان 13 صحافة مصحفو وعلو تقادلتش حنت شعات 174 جلس صحفنا أنا باخم كنبل نمكتالكم بخبرنا عدم بريتاوك أساس بإرترا كابش حنت شعات 261 كسابش حنت شعات 284 أوش تأتيخا مرمر مستكايد زدنسو زحزنو عوتات فشلا سرحاتيخا تعسب نختم مرامرلو بعلو تاريخ يعد مكة أوش تزنز حلفة 13 عمتات إرتراو من إساي تسعوتو ترى أزيور الزين تاريخ زحقفو قينو ترخبو سراح كانت مرتخان قديفكا تعشاتات المدربة بدانا قواريسكا كتقادلنا ميدا إرترا مقتاو اتحمر التاريخ ثورة إرترايو حزب إرترا عبش حنت شعات 291 عمت مرات 65 شح سوقات كم زلوا مقلاسو الناس النت سلالي لعب على كم زي مسأت تكات ولدتات كرد وزلوهم كدهيو علامة وعلو تقادل تخاء نتي بعلاتهم وعلوهم صحيفهم التسوو بالصوت نولدتات من قاريو شحنت شعات 284 على تاريخ ثورة إرترا فلو تذكرتات اللواء عم مسيحة في الساميتات شبع عمت بعصة حمشتة كاتيت شحنت شعات 285 دحري حدا عمت محرر سميناو مبرق سحل زوصت مسن الرئي شحنت شعات 284 بأنصارتي زحلف حمشت عمتات منقست أديس أبابا بتعبيتن تمكحتن تدفافئو ثورة إرترا حنسابنا حوارو نمدمساس جزوف ورار زكايد العمت أين برهتن شحنت شعات 284 سبب سلطان دارك بزعبا عوتاتومن أسالتوتاتومن عبتفلالي عودتاتنا يسرح زجهارو لعامتون أيكونتن علمون بقديان في الساميتات إرترا سمام إذن زهابت اللعامت أين براتن إذا عمت زيا كلتي أبي إرتران إتوبيان زلو قريتشتات التي أمهاس أنكلتي وحبرة السبات ككايزس أنحى مسرحات زنسر ملكع زحزلا التي بب قروب كوهلال زس أنحي عقناوي لوطتات ناب عينتاوي مقيار زس عبل لعامت يعني رام إذا عمت زيا نصورة إرترا ناب عوتن نقدمت مسقوامن نمجزاتي إثيوبيا ناي سعراتن ندحرت مملاسن زنصرت عمتيان رام نهز بي إرترا فنانن قربنت نقاسن زدن فعلا حزباو جنبار سرتو أب حزبي زدلدللا سرعات إيسابا مال الدرجن عبلع لسلماو حزبي بزفصمو زنبر الدبداب جاملاو هلكيت محرتن عنواتن كاب حفاز زيادة التنصللا عمتيان رام بسنك صعوق دبداب عبلع لسلسة عدتات زوبا دبوباو معراب عبلع لحزب النبرتن عب قدعات كم زورد كيرو عب مولكي بعلت كلتان سلستان تكمتي شحنت شعات 284 عب التقبرينا كلتا معالتات دبداب نفرتي 4 كلتان سبات تقتلهم إزوم قديات زياتهم كل عسبيتي زبزحهم كوينهم 94 كعب قصيلهم 14 تكمتي شحنت شعات 284 تفنج على بومباتات نابالات بمدرباي نكينان قبعة اتفعلت عدي بمدبداب جزاوتي أعنين شحنت شعات 284 أب أفريقيا اتزخفة دركي ترأي اللو عامت كم زنبر يفلات اتي بقدام نزتها سيخا كبابي سميناو معراب إيرتران إيتوبيانيو ازي بهرياو سقمزي أبلعلو ودسب زس عبو هالكيتين سكياتن كابتي نيوكليراوي أسوار زس عبو هالكيت عتحيت كازر أي نبران أب إيرتراغن بهرياو شجري الكاز حلف هاي نبران نزو كونتات زي بعداويت جزايت إثيوبيا كم صبق أجات عمي زرخبت جراس لزرعيته نتي بردي أزمة أسرناي بريت نزعتقو إيرتراوان تراي بمهاب نهزبي إيرتراك تنبركخ زحللت له عمت يام إذا عمت زيا عوتها درع عوتها تراي زي تكورتها نبرتن حزباو جنبار كم زي قبل على التقصي مس بهري زمصو شجرون تقاليسيو نحدنا حزبن ثورة إرتران مدلدال شبوت تبغوستا زوسدلا حزباو جنبار ما انت حزبن نربحان رهوان حزبي زق على سودب كم زخونه ابز سرحم سرحتي خاتمزنو سلاز خونغا بصاي رمضان محمد نور وانا صحفي حزباو جنبار كاب 16 كسب 18 11 1984 اب باريس مالت فرنسا ጋዜጣ وعلى كم زجبره
ፍጻሜታት ናይ 70 ዓመት ሓደ ታሕሳስ 1984 ቁጽሪ 167 ካብ ዘስፈረቶ እዚ ስዕብ ይጥቃስ ብጻይ ረመዳን ኣብቲ ናይ 16 ሕዳር ኣብ ኤርትራ ደርቅን ኩናትን ብዘንቀሎ ጥሜት ንዝሰቐ ዘሎ 1 ሚልዮንን ፈረቓን ህዝቢ ህጹጽ ረድኤት ክግበረሉ ጸዊዑ መብዛሕትኡ እዚ ህዝቢ እዚ ኣብቲ ህዝባዊ ግንባር ዝቆጻጽሮን ዘመሓድሮን 80 ሚእታዊት መሬት ኤርትራ ከም ዝነብር ብምርጋጽ እቲ ንዕኡ ዝወሃብ ረድኤት ብመገዲ ማሕበር ረድኤት ኤርትራ ማለት ኢራ ክኸውን ከም ዘለዎ ኣብሪዩ እቲ ኩነታት ከምዚ ኢሉ እንከሎ ንህዝቢ ኤርትራ ዝወሃብ ሓገዝ ግድን ብመገድቲ ናብ ህዝቢ ኤርትራ ከብጽሖ ድሌት ኮነ መገዲ ዘይብሉ መንግስት ደርግ ክዕድል ኣለዎ ዝብሉ ወገናት ፖለቲካ እምበር ሰብኣዊ መበገስን ዕላማን ከም ዘይብሎም ኣቃሊዑ ኣብ ኢትዮጵያ ኣብቲ መንግስቲ ደርግ ዝቆጻጸሮ ቦታታት እውን ህጹጽ ረድኤት ከም ዝድሊ ጠቒሱ ደርግ ነዚ ሓገዝ ስለ ዘጠፋፍኦ ናብቲ ስኡን ህዝቢ ክበጽሕ ብዘይ ናይ መንግስቲ ጣልቃ ምእታው ብዛዕያ ናይ ግብረ ሰናይ ውድባት ክፍጸም ሓቲቱ ቀጺሉ ብጻይ ረመዳን ደርቂ ንሕሰም ህዝቢ ናይ ዝዓመት እዚ ተራኳ እንተነበሮ እቲ መሰረታዊ ጠንቅስ ደርጊ ዝኸተሎ ናይ ኩናትን ምስፍሕፋሕን ሜላ ኢሉ መንግስቲ ደርግ ኣብ ዓመት ካብ 700 ክሳብ 900 ሚልዮን ዶላር ንወተሃደራዊ መዓላ ከም ዘባኽንን ካብ 40 ክሳብ 50 ሽሕ ወተሃደራት ይምልምል ከም ዘሎን ካብዚኣቶም እቶም 20 ሽሕ ናብ ኤርትራ ብምልኣኽ ሓድሽ ወራር ንምጅማር ይቀራረብ ከም ዘሎ ገሊጹ ቀጺሉ ብጻይ ዋና ጸሓፊ እዝን 23 ዓመታት ኣብ ኤርትራ ተኻየደን ናብ ኢትዮጵያ ዝለሕም ዘሎን ኩናት ከቋረጸ ናይ ጥሜት ሽግር ነባሪ ፍታሕ ክረክብ ከም ዘይክእል ብምርጋጽ ኩሎም ጉድሳት ወገናት ኣብ ዞባ ቀርኒ ኣፍሪቃ ሰላምን ምርግጋእን ምእንቲ ክፍጠር ንመሰረት ርእሰ ውሳነ ህዝቢ ኤርትራ ክድግፉ ጸዊዑ ህዝባዊ ግንባር ቅርብነቱ ንሰላማዊ ፍታሕ ደጊሙ ብምርጋጽ ናይ ኤውሮጳ ፓርላማ ኣብ ሚያዝያን ጥቅምትን ናይ ዝዓመት እዚ ንዝሕለፈቶ መንግስቲ ኢትዮጵያ ምስ ሓርነታዊ ምንቅስቓስ ኤርትራ ክዛተ ዝብል ውሳነ ነኢዱ ሌተናል ኮሎኔል መንግስቱ ሃይለ ማርያም ብ15 ሕዳር ኣብ ኣዲስ ኣበባ ኣብ ዝገበሮ ጋዜጣዊ ዋዕላ ነቲ ህዝባዊ ግንባር ዘቕረቦን ብዙሓት ሃገራት ዝደገፍኦን ናይ ተኽሲ ደው ምባል ስምምዕ ምስ ግብረ ሽበራውያን ኣይንዛተን ብምባል መንግስቲ ኢትዮጵያ ከም ዝነጸጎ ድሕሪ ምፍላጡ ብ18 ሕዳር 1984 ብጻይ ዋና ጸሓፊ ንካልኣይ ግዚኡ ኣብ ፓሪስ ፈረንሳ ጋዜጣዊ ዋዕላ ገይሩ ኣብዚ ዋዕላ እዚ ብጻይ ዋና ጸሓፊ ኩሎም መንግስታትን ማሕበራት ረድኤትን ኣብ ኤርትራ ብጥሜት እተጠቕዐ 1 ሚልዮንን ፈረቓን ህዝቢ ብቐጥታ ክሕግዙ ደጊማ ሓቲቱ እቲ ዝቐረበ ናይ ተኽሲ ደው ምባል እማሜ ሌተናል ኮሎኔል መንግስቱ ካብ ነጸጎ እቲ ሓገዝ ኣብቲ ስኡን ህዝቢ ዘለዎ ቦታታት ብቐጥታ ካብ ምብጻሕ ካልእ መገዲ ከም ዝየልቦ ኣገንዚቡ ንምንጻግ ናይዚ ርትዓዊ ናይ ተኽሲ ደው ምባል እማመ ድማ ሓላፍነት ኣልቦ መርገጽ እዩ ብምባል ኮኒንዎ ኣብ መወዳእታ ድማ ብሰንኪ መርገጺኡ ንዝስዕብ ምብዛሕ ናይቶም ብጥሜት ዝሞቱ ሰባት ሙሉእ ሓላፍነት ኣብ ቅድሚ ዓለም ከም ዝስከም ኣረጋጊጹ ንምዕባለታት ዓመት 1984 ዝገልጽ ኣብ መጽሔት ፍጻሜታት 70 ዓመት ብ15 የካቲት 1985 ዓመተ ምህረት ካብ ዝቐረበ ገና ክትፍልም ከላ እቲ ትልኽ እናበለ መዓልቲ ክቆጽር እምበር ናይ ቀደም ሓይሉ ክመልስ ኣይክእልን እዩ ዝበሃል ዝነበረ ሰራዊት ኤርትራ ፋልማይ ተበግሱ ብምውሳድ ነታ ናይ ኤርትራ ምዕራባዊት መስኮት እትቆጻጸር ስትራቴጂካዊት ተሰነይ ሓራ ኣውፃ ጸላእትናን መናእስቲ ዓቕምናን ገና ብዛዕባ እዚ ዝዓጅብ ስርሒት እናስተንተኑ ከለው ህዝባዊ ሰራዊት ጠበናጀኡ ናብቲ መንጽር ተሰነይ ዘሎ ኩርናዕ ሃገርና ሰሜናዊ ምብራቕ ሳሕል ኣቕንዑ ኣብ ለካቲት ነቲ ኣብዚ ቦታ ዝዓሪዱ ዝነበረ ናይ ጸላኢ ናይ ውቃው እዝ ከም ዝልምልሞ ድሕሪ ምግባር ኣብ መጋቢት ፈተውትን ጸላእትን እቲ ዝዓበየ ኤርትራዊ ዓወት ኣብ ናይ 23 ዓመታት ተጋድሎ ምዃኑ ኣብ ዝሰማምዕሉ ስርሒቱ ህዝባዊ ሰራዊት 7000 ኪሎ ሜትር ትርቢዒት መሬት ሓረ ኣውፅኡ ባንዴርኡ ኣብ ማርሳ ተኽላይ ኣብ ገማግም ቀይሕ ባሕሪ ተኸለ ን5 ዓመታት ንረብሓ መንግስቲ ኣዲስ ኣበባን ሶቪየታውያንን ደገፍቱን ክሰርሕ ዝጸንሐ ሚዛን ሓይሊ ተገምጠለ ቁኑዕነት ወተሃደራዊ ስትራቴጂ ህዝባዊ ግንባር ንሰራዊት ደርግ ኣብ ቀወምቲ ግንባራት ከዳኽም ጥራይ ዘይኮነ
كسنفو زلو عقم بقعتن كم صحاي قطر بره حزباو سراويت بكل شنخات نكببا درغي فنطيسو نقدمي تور وره نناي صلاعي ناي مكلخال اردتات تقنتو እዚ ምዕባለ እዚ ንወራሪ ሰራዊት ደርግ ንናይ ጎንን ድሕሪትን መጥቃዕቲ ኣቃልዖ ህዝባዊ ሰራዊት ድማ ኣብ ግንቦት ነቲ ክድፈር ዘይሕሰብ ዝነበረ መደበር ሓይሊ ኣየር ኣስመራ ምስ 33 ነፈርቲ ብማዕናው ካብ ኩሉ ዝያዳ ድራማውን ውፅኢታውን ብዝኾነ መንገዲ እቲ ሓድሽ ኩነታት ንዓለም ኣነጸረላ ንሻምብቆ ብረት ህዝባዊ ሰራዊት ዝረሕቆ ናይ ጸላኢ በዓቲ ከም ዘየለ ተመስከረ ሓርበኛታት ህዝባዊ ሰራዊት ካብ ሰሜን ንደቡብ ካብ ምብራቅ ናብ ምዕራብ እናተወናጨፉ ኣብ ከም ደቀ ምሓረ ዝኣመሰለ ዓበይቲ ከተማታት ዘለዋ ማዓስከራት ከይተረፈ ተቋማሰስወን ነዚ ሕኑን ዘየላቡን ናይ ህዝባዊ ሰራዊት ድፊት ንምክታእ መንግስቲ ደርግ ነቲ ናይ ድሕሪት ኣሃዱታቱ ኣኻኺቡን ካብ ግንባራት ብዘዋፅኦ ብርጌታት ኣጠናኺሩን ኣብቲ ናይ ምዕራብ ሰራይ ሓውሲ ደጀና ሓድሽ ግንባር ከፈተ ኣየርቦ ሕንግን ናይ ተሰናይ ዓወት ገዲፍካ ንመጀመርያ ግዜ ድሕሪ 5 ዓመታት ካብቲ ቀወምቲ ግንባራት ወፃኢ ኣብ ሓደ ውግእ ልዕሊ 1,000 ወታደራት ጸላኢ ካብ ስራሕ ወፃኢ ዝኾነሉን ታንክታትን ከበድቲ ኣጽዋርን ዝማረኸሉን ግጥማት ተገብረ ከምቲ ኣብ ቀወምቲ ግንባራት ኣብቲ ጸላኢ ደጀኑ ዝቆጻጸሩ ቦታታቱን ሚዛን ሓይሊ ናብ ረብሓ ሰውራ ዘዘወ እዚ ንስርዓት ደርግ ሓደ ካብቶም ዝዓበዩ ወታደራውያን ሓይልታት ኣፍሪቃ ሰንከልከል ዘበል ዓወታት ጎን ጎንቲ ሳዕቤናት ደርቅን ጥሜትን ንምቅላል ዝተኻየደ ጻዕርታት መምዝጋቡ ኣገዳስነቱ ዝያዳ ይዕዝዞ ኣብዚ ዝሓለፈ 5 ዓመታት ዝረብሕ ዝናብ ዘይረኸበት ኤርትራ ተሃስያ ብሰንኪ ከቢድ ጸገምዚ ብዙሓት ኤርትራውያን ክስደዱ ተገዲዶም እቲ ንሰውርኡ ብገንዘብን ንዋትን ዝሕብሕብ ዝነበረ ህዝቢ ኸኣ ካብ ሰውርኡ ተጸባዩ ኮይኑ ናይ ብሄራዊ ውትድርና ኣዋጁን ብስሙ ዝፍጸሙ ግፍዕን ብርቱዕ ህዝባዊ ተቃውሞ ዘኸተለሉ ጸረ ሰብኣዊ መንግስቲ ኣዲስ ኣበባ ብረት ንመግቢ ዝብል መደብ ሓንጺጹ ዓለም ንዝለገሰቶ ናይ ረድኤት እኽሊ ናብ መሳርሒ ናይ ኩናት ሜሉ ቀይሮ ብጥሜት ዝተገድዑ ገለ ዜጋታት ህይወቶም ንምድሓን ዕረና ጣዕሞም ናይ ጸላኢ ብረት ተሰከሙ እዚ እውን ንህዝቢ ኤርትራ ንምንብርካኽ እኹል ኮይኑ ስለ ዘይተረኽበ ሰበስልጣን ኢሰፓ ኣብ ልዕሊ በርጌስ ህዝቢ ሓራ መሬትና ኩናት ኣወጁ ነፈርቲ ኩናት መዳፍዕን ኣጋር ወታደራት ኢሰፓን ናፓል ቦምባታትን ጠያይትን ብምዝናብ ዓድታት ኣዕነው ኣግራብን ኣትክልትን ኣብረሱ ኣዝርቲ ያቃጸሉ እቲ ዕላማ ንህዝቢ ናብ ደርጊ ዝቆጻጸሩ ቦታታት ንኸግዕዝ ኣገዲትካ ካብኡ ኣብ ደቡብን ምዕራብን ኢትዮጵያ ኣብ ዝተዳለወ ናይ ስፍራ መደበራት ምድርባዩ ነይሩ ዝተፈላልዩ ኣትሓርሓርታ ሓይልታት ብጸቅጥን ብግቦን ኣሕቢሮም ኣንጻር ህዝባዊ ግንባር ሰፊሕ ኩናት ዝካየደሉ ኩነታት ንምፍጣር ከዓ ብዘይ ዕረፍቲ ዓየዩ ህዝባዊ ግንባር ነዚ ዳሕረዋይ መሰናኽል ብልዝብን ምርዳእን ንኸኣሊ ንተጻባእቱ ናይ ሰላምን ዕርቅን ኣእዳው ዘርግሓሎም ናይ ጸልኢ መርገጺኦም ቀይሮም ብመሰረት ናይ ሃገራዊ ልፍንቲ እማሚኡ ንሓድነት እወታዊ ብርክታ ክገብሩ ተማሕጸኖም ብዘይካዚ ህዝባዊ ግንባር ምስተሓየ ማእከላይ መሪሕነት ናይ ሓድሕድ ስምምዕ ተፈራረመ ነቲ ድሕሪ መግዛእታዊ ኩናት ብቐጥታ ዝስራዕ ዝዓበየ ሽግር ህዝብና ኮይኑ ዘሎ ደርቅን ስእነትን ንምቅላልን ንምፍዋስን ህዝባዊ ግንባር ኣብ 1984 ሓያሎ ተበግሶታት ወሲዱ ዓለም ንዕቤት ናይቲ ሽግር ተገንዚባ እኹል ሓገዝ ክትህብ ተተጋጋሚ ምሕጽንታ ኣብ ርእሱ ምቕራብ ቀጻልነት ናይ ኩናት ኣብ ምዕዳል ናይቲ ረድኤት ክፈጥር ዝኽእል እንቅፋታት ብምግምጋም ወታደራዊ ተበግሶ ኣብ ኢዱ ጨቢጡን ከሎ ተኽሲ ደው ንምባል ቁሩም ምዃኑ ኣረጋጊጹ ብዘይካዚ ብደረጃ ነፃ መንግስታት እምበር ብደረጃ ሓርነታዊ ምንቅስቃሳት ኣብ ዘይረአ ምዕባለ ህዝባዊ ግንባር ኣብዚ ዓመት እዚ ናይ ውድብ ጥራይ ዘይኮነ ብመጠኑ እውን ናይ ህዝቢ ጠለባት ዘማልኡ ናይ ከኒና ማለት መድሃኒት ሓይሊ ማይ ኢንፊዥን ዘይቲ ብልዒ መግቢ ህፃናት ምሕዳስ ጎማታት መካይንን ሞዴስን ፋብሪካታት ኣቂሙ ዓመት 1984 ኣብ ሰውራ ኤርትራ ከም ነጥባ መቀይሮ ብብዙሕ መገዲ ክዝከርያ ኣብ ፖለቲካዊ ይኹን ወታደራዊ መዳይ ዘመዝግበቶ ዓወት ዝናኣድዩ ናይ ተበግሶ ዓመት ተባሂላ ኸኣ ተጸዊዓ እምባርከስ ክቡራት ተኸታተልቲ ንስለም ክትታልኩም ንመስግን
سلام